ከመይ ኣምሲኹም? እግዚኣብሔር ሰናይ እዩ። እቲ መበገሲ ኣብ ልበይ ዝመጸ ሓሳብ ኣብ ካልኣይ ቆሮንጦስ ንረኽቦ ኢና። ቅልጥፍ ኢለ ከንብበልኩም እየ ንሱ እሞ፣ ዳሕራይ ነታ ቀሪበያ ዘለኹ ግጥሚ ድማ ከንብበልኩም እየ ማለት እዩ። ኣብ ካልኣይ ቆሮንጦስ ምዕራፍ 1 ካብ ፍቕዲ 3 ጀሚሩ ከምዚ ዝብል ቃል ኣምላኽ ኣሎ፣ ብጎይታ ከንብቦ እየ። ኣምላኽ ኣቦ ጎይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን። እዚኣ እያ ናብ ልበይ መጽያ ሓሳብ። ኣምላኽሲ እንታይ ኢልዎ? ኣምላኽ ኩሉ ምጽንናዕ ኢልዎ። ይባረኽ። በቲ ንርእስና ካብ ኣምላኽ እተጸናናዕናሉ ምጽንናዕ፣ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናሲ፣ ብጸበባና ዘበለ ዘጸናንዓና መን እዩ ኢሉ? ንሱ እዩ ኢሉ። ግን ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዓዝዝ እዩ። ግናኸ እንተጸበበና እኳ ንምጽንናዕኩምን ምድሓንኩምን እዩ። እንተ ተጸናዕና ድማ፣ ነቲ ንሕና እውን እንስቀዮ ዘለና ስቓይ ብትዕግስትኹም ዝጋደል ምጽንናዕኩም እዩ። ከምቲ ተማቐልቲ ስቓይ፣ ከምኡ ኸኣ ተማቐልቲ ምጽንናዕ ከም ዝኾንኩም ፈሊጥና፣ ተስፋና ኣባኻትኩም ጽንዕቲ እያ። ስለዚ እቲ ኣምላኽ ምጽንናዕ ይባረኽ። እታ ግጥሚ ካብዚ ወሲደያ ማለት እዩ። ብጎይታ ከንብበልኩም እየ። ብጎይታ ዝጸንዐ የጸናንዕ። ኣብቲ ህዱእ ስፍራ ልግዕ ሰላም ዝሕፈሶ፣ ተመስገን ዝዓሰሎ፣ በረኸት ዝፈሰሶ፣ ሃንደበት ሸብታ ንፋስ ነቲ ህድኣት ምስ ዘረጎ፣ ማይ እኳ ዓቕሉ ዘጽብብ ግድነት ምስ ኮኖ። እህህታ ስፍራ ረኺቡ ነውጺ ምስ ነገሰ፣ ቃንዛ መዓናጡ ኮማቲሩ ንብዓት ምስ ፈሰሰ፣ ይሕቆን ሓሳባት ዝግታ ስኢኑ፣ ሰብካ ምስ ሰኣንካ ምሕዛን መዓስ ይተርፍ ኮይኑ። ኮይኑ ግና እቲ ነምልኾ ኣምላኽ፣ ኣምላኽ ኩሉ ምጽንናዕ ምዃኑ ስለ ንፈልጥ፣ እዚ ኢልካ ዘይዕቀን ዕቤት ስልጣኑ፣ ግርማ ዕቤቱ ስፍራ ቁጽሪ ዘይብሉ፣ ሓፊሮም ኣይፈልጡን ኣብኡ ዝምዕቆቡ። ነቲ ዝፈትዎ ወዱ እኳ በጃና ዘሕለፎ፣ ሓለፍ ዝበለ ፍቕሩ መዘና ኣልቦ፣ ዝበጽሓና ምድራዊ መከራ እኳ ኣእምሮና እንተዘይተረድኦ፣ መንፈስና ግን ዕሩፍ እዩ ኣብ ጎይታ፣ ንፋስ ግዳም ዘይርብሾ። እቲ ሓንሳብ ዝኣመንናዮ ጎይታ እሙን እዩ ንቓሉ። ኣብ ምርካብ ምስኣን ንነብር ንዕኡ፣ ኣብ ሕሰም ሓጎስ ንነብር ንዕኡ፣ ኣብ ቃንዛ ባህታ ንነብር ንዕኡ፣ ብህይወት እንተለና ናቱ፣ እንተሞትና እውን ናቱ። ካብዛ ፍቕሪ ክርስቶስ መን ክፈልየና? ናቱ ንብል ኣለና፣ ረኺብና ስኢንና። ዲያብሎስ ድማ ከም ኣመሉ ላዕሊ ታሕቲ እንተበለ፣ ከም ስርናይ ከሓሔና ውዲት ኣብ ልዕሊ ውዲት እንተኣለመ፣ ምስ ጎይታ ኢና ዘለና፣ ምስቲ ሰዓሪ መኻን ወስትኡስ ሕብረትና እዩ መትረሪ። እሞ ንመን ክሕሾ ደኣ ንሕና ንሓዝን? ስለ ኩሉ ነገር ንጎይታ ነመስግን። ኣእምሮ ደኣ ዝሃቦ እንድዩ ዝእክብ፣ ብመንፈስ ንመላለስ ሰላምና ክንዕቅብ። ትውክልትና ይኹን ኣብ ቃሉ ህድኣት ክንረክብ፣ ብጸሎት ንንቃሕ እምነትና ክንዕቅብ። ነብስና ኣብ ቅድሚኡ ነህድኣያ፣ ዕረፍቲ ዝህባ የሱስ ንሱ እዩ መህልቃ። ዝጉህዩ ምጽንናዕ ክረኽቡ እዮም እሞ ብጹኣን እዮም። እዚ እኮ ንዓና እዩ ተጻሒፉ። ኣምላኽ ኩሉ ምጽንናዕ ምዃኑ ጽሑፍ እዩ ኣብ ቃሉ። ክሳብ ዘሎና ኣብዛ ጎደሎ ዓለም ምሉእ ዘይብላ ተምሳል ሓውለይቶ ብልጭ ኢላ ህልም፣ ትውክልትና ኣይንግበሮ ኣብ ሓላፊ ነገር፣ ንጎይታ ንግበሮ ናይ ህይወትና ማእከል። ደሓር ከኣ ኣመና ኣይንጉሀ ከምዞም ተስፋ ዘይብሎም፣ ኣብ ሞት ኣይውዳእን እዩ ኣለና ህይወት ዘለኣለም። ኣብዛ ሓጻር ዕድመ ኣብዛ ቋሕ ሰም ምስ ጎይታ ትንሳኤ ብሓደ ንሳጉም። ስለዚ ንባዕልና ጸኒዕና ንኣሕዋትና ነጸናንዕ፣ ክሳብ ምጽኣት ጎይታ ሕብረትና ነጽንዕ። ኣምላክ ከኣ ንብዘሎ ንብዓት ካብ ዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውንን እዩ። ድሕሪ ደጊም እውን ወይ ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኹ። ራእይ 21:4። እዚ ቃል ትንቢት እሙን እዩ፣ ክፍጸም ድማ ቀሪቡ እዩ ዘመኑ። ኣሜን የሱስ ጎታ ንዓ ማራናታ። Thank you። ጎይታ ባርኩም።